ክቡር አምባሳደር አንድ ብርሃን ከምኡ ድማ ፕሬዚደንት ናይ ኤሪ ፕላትፎርም እንቋዕ ኣብዚ ፈላሚ ንመጀመርያ ግዜ ምስ ኣገደስቲ ሰባት ስኒትና ዶትኮም ዝገብሮ ዘሎ ቃለ መጠይቅ ክንራኸብ ኣብቅዓና ሎሚ 27 ኦክቶበር እዩ እሞ ኣብ ዝሓለፈ ቀዳመ ሰንበት ናይ ኤርትራ ሲምፖዚየም 2019 ክካየድ ቀኒ ኣሎ ኤሪ ፕላትፎርም ብመጀመርታ መን እዩ ህዝቢ መታን ክፈልጦ ምክንያቱ ብዙሕ ኣፍልጦ ስለዘየለ ብዛዕባ ኤሪ ፕላትፎርም እንተትገልጸልና ጽቡቕ ነይሩ መጀመርያ ነዚ ዕድል እዚ ብምሃብካ ብጣዕሚ የቀኒየለይ ኤሪ ፕላትፎርም ኣብ 2013 እዛ ኤርትራ ብቃራና መንገዲ ታሪክ ዓወት ጥልመትን ተስፋን እትብል ኣብ ማሕተም ኣብ ዝኣተወትሉ እዋን ብቐንዱ ብዛዕባ ታሪክ ህዝቢ ኤርትራ ህሉ ኩነታት ህዝቢ ኤርትራ ዕላማታት ብረታዊ ቃልሲ ኣካይዳ ናይ ስርዓት እቲ ኣጠላልማ ናይቲ መሰረታዊ ዕላማታት ናይቲ ብረታዊ ቃልሲ ሓርነት ንኩሉ ኣጠቃሊላ ብዛዕባ መጻኢ ክግበር ክውሰድ ዘለዎ ስጉምትታት ነቲ ሃገር ናብ ህዝቢ ንምምላስ ልዕላውነት ህዝቢ ንምርግጋጽ ኮታ ብዛዕዚ እያ ትገልጽ እታ መፅሓፍ ንዓኣ ነቲ ብኣ ዘሎ ሓሳባት ንምዝርጋሕ ብቐንዱ ተባሂላ ሙሱ ተታሒዙ ከዓ ኣብ ዞባና ዞባ ቀምኒ ኣፍሪቃ ብፍላይ ግን ኣብ ኤርትራ ዘተኮረ ልዝብ ኣብ መንጎ ተነጣጠፍቲ ወይ ኣክቲቪስት ብዝተፈላለየ መንገዲ ኣብ ግዝኣተ ሕጊ ሰብኣዊ መሰላት ዴሞክራሲያዊ መትከላት ዘተኮረ ኣሳታፊ ወይ ሓቋፊ ልዝብ ንምስልሳል እያ ዝቆመት ኣህጉራዊ ማሕበር እያ ብሕጊ ዝቆመት ስለዚ እቲ ቀንዲ ዕላማኣ ከምዚ ዓይነት ሲምፖዚየም እዚ ብዛዕባ ህሉ ኩነታት ሃገርና ብዛዕባ መጻኢ ኤርትራ ዝህልወና ራእይ ብዛዕባ ታሪክና መጻጻእና ወዘተ ብናይ ሓባር ዘተ ኣብ ሓባራዊ ምርዳእ እንበፅሓሉ ባይታ ንምጥጣሕ እያ መብዛሕትኡ ግዜ ትሰርሕ ጽቡቕ ከምዚ ዝረኣናዮም ካብ ኣፍሪቃ ከይተረፈ ካብ መላእ ዓለም ተሳተፍቲ ምርኣይ ብጣዕሚ ዘሐጉስ እዩ ካብ ኩሉ ፆታታት ካብ ኩሉ ብሄራት ካብ ዝተፈላለየ ፖለቲካዊ ድሕረ ባይታ ዘለዎም ሰባት ኣብዚ ሲምፖዚየም ክሳተፉ ቀኒዮም ኣለዉ ሕጂ ኣብዚ ናይ ለንቂነ ዝቐነየ ሲምፖዚየም እቲ ቀንዲ ኣተክርኡ እንታይ እዩ ነይሩ ንመጀመርያ ግዜ ድዩ ኸ ዋላስ ቅድሚኡ ክካየድ ዝፀንሐ መቐፀልታ እዩ እዚ ሲምፖዚየም 2019 ኣብ ለውጥን ዴሞክራሲያዊ ስግግርን ኣብ ኤርትራ ዘተኮረ መቐፀልታ ናይቲ ዳርጋ ዓመ ከም ዝሎሚ ዳርጋ ዓመት ኣቢሉ ቀሪቡ ዝተኻየደ ሲምፖዚየም 2018 ንሱ ከዓ ምምስራት ወይ ምምዕባል ሓባራዊ ራእይ ብዛዕባ መጻኢ ኤርትራ ዝብል እዩ ከምኡ ኮይኑ ኣብ ምንታይ ኣተኩር ንሕልካ ኣብ 5 ቀንዲ ኣርእስትታት ኣተኪሩ ክማየጥ ቀኒዩ እቲ ቀዳማይ ኣርእስቲ ህንፀት ሃገር እዩ ኣብዚ ተቃውሞ ወይ ፖለቲካዊ ተቃውሞ ኣብ ዳያስፖራ ብዝተፈላለየ መልክዓት ዝኸይድ ዓይነታት ተቃውሞ ወይ ዓይነታት ኣወዳድባ ኣለዎ ወይ ራእይታት ብዛዕባ መጻኢት ኤርትራ ኣለዎ እቲ ሓደን ቀንድን ከም ሜይንስትሪም ክርአ ዝከኣል ሓንቲ ስምርቲ በርጌሳዊት ዕልማናዊት ሃገረ ኤርትራ ወይ ሃገረ መንግስቲ ኤርትራ ዶ በቲ ሓደ ወገን ከዓኒ ብዝተፈላለየ ጉጅላዊ መንነታት እትልለ ሃገረ ኤርትራ ኣየና እዩ ንህዝቢ ኤርትራ ብዝሓሸ ብዝቐልጠፈ ናብ ልምዓት ናብ ዴሞክራሲያዊ ምሕደራ
نعم نحكي إرتراس كل إرتراوي معرة تبصح سلزخونت كل إرتراوي بمعرة ناتنت بمعرة مسل بمعرة عدل زنبر لا إرتران هناسي أينا يا جبابي سمرتي الماناوي تاجر إرترادو ويس بستفعل جلاو من نتاعت التلال هاجر إرترا زيادة قدامي ترستيا قال أي بزعبا قطوا ميلا ناي سججر قطوا إرترا لومي دحرينا عسرا عمتات عسران قلنا عمتات ممكن قال حج بايتا زبيتو عبيتن رهوان كمزقب سيترف المسيرة طلبات زمنا كمال قالوا أبزيك الدرجة ودي أصل زلو نزق الطبازين من بربار انت عين السقوم تتاتكو سدي كعل أبتز قبر لمعاتاو مدبكي ترى قداماوي قطا وفري انتاي يخون ازي تخال اي كاندي ارستي غنيو اتسالساي ارستي اتي هلو كونتات بوليتيكاو تناطفو ويكا political activism in the diaspora EU زي diaspora ناي بحقي دي political تقام خابز بجس عشرتات عامتات حليفو جن تقند أدهو أفكندي أنصارتي قدامي صلاحي ناي حزب إرتران تصابعتي ناي ناصر العلاوي تاجر إرتران زتوكل أب حد حداو ويقي أب حد حداوي قروقس سلازد هابه أدمعنت نايك ألسو كنك خيلو بتأمكو خاني علاماتات وقعي كادن علاماتات بوليتيكا وقالسي كنز عمت تقالي سيلك عمتات من صبصاب زي كونس نتي كفلاقي عمس سرعات كيركا أبوتو ديمقراسياوي فتحاوي بجزءات حقي زمزاز سرعات متكالي وزي أي تفتصمن لذي زي تخال تسال ساير استيو اتي رابعي كأ اتي رابعي كأ اتي ناي لوطن ديمقراسيا وسججرن زبليو مجمرا لوطن مقلطاف انتاي تراخلو انالو يخيل لوطو زمصلخه نتي اتلوطس ناب زتعممن ديمقراسياوي سرعات المسججار انتاي سبونتات مساعدة لي زب دياسبورا زلو حجراوي إرتراوخي انتاي أبركتو خجبر خيلي اتناي مودة حمشاي ناي مودة كأني حبراو رأي بزعبا ناي مسعيت إرترا أبت حبراو رأي استمركوسة خاء نتي رأي كون مقبار انتا عينت كون استراتيجي خنكتل بمسارة استراتيجي خاني انتا عينت مدب سراح نوص أبزتات كاخماية تصنيحو حرخبتي من البات زيادة أقدا سوي زعابي وصيتو زي سيمبوزيوم زي نتي رأي إرترا خلتشحن سالاسان زبل نمدلاو قال أتيو نسخاء أبستفل على مداتات زلو تصقى ناي كيلاتات موياوي كيلاتات موياويانين بستفل على من قدي أخ كيبكا إرترا كاب حجي كساب كلتشحن أسران نايك أربا ناي مأكلاي ناي روحو أوان مدبات حنسيسكا نزيزولو كونت دارقا ناي نهزبناس إرتراس مدراويت جنت كتكون تقولوا إن حلوها أنا مدراويت جهنم تغيير أسلزلا نذا عبد الرجال مدراويت جهنت نهزبا خوينا زلا إرتراس نابد الرجال هاي مدراويت جنت نمقيار انت عين السقومتات يوسد أبتفل عليه مداتات نايتي حجراوي ود أبو طباوي أم محبراوي أم بوليتيكاوي وزته ስለዚህ ኣብ ሰማዕና ኣለና ዝኻብቱ ላደ ባስዓበይ ውፅኢት ናይ ኣኼባ ዝኽእሉ ክንብሎ ንኽእል ጽቡቕ ብጣዕሚ ጽቡቕ መግለጺ ስለዚ ቀጻሊ ዝኾነ ስራሕ ክህልወኩም ምዃኑ ካብቲ ዝሃብካና መብርሂ ክበርህ ክኢሉ ኣሎ ሕጂ ዳርጋ ካብዚ ዝካየድ ዘሎ ብዙሕ ዘይረሕቕ ኣብዚ ሕጂ ዘሎ ኩነታት ናይ ኤርትራ ገሊፅካ እኳ እንትኾንካ
እቲ ፍትሒ ንምምጻእ ዝካየድ ዘሎ ቃልስን ኣብ ከመይ ደረጃ ኣሎ ትብል ኤሪ ፕላትፎርም ብመንጽር እዚ እቲ ናቱ ሮል ወይ ከዓ ኣበርክቶ እንታይ ክኸውን ኢልካ ትግምት ወይ ትግምግም? እቲ ሁሉ ኩነታት ሃገርና ብጣዕሚ ሕማቕ ከም ዘሎ ሁላትና ንፈልጥ። ዝሓለፈ ዳርጋ 10 ዓመታት ወራር ወያኔ ጎበጣ ሃገራዊ ድሕነት ዶ ገለ ተባሂሉ ደረት ኣልቦ ሃገራዊ ኣገልግሎት ኣብ ውሽጢ ሃገር ናይ ኩፖን ቁጠባ ማዕለያ ዘይብሉ ደቋሲ ስጉምትታት ክውሰድ ጸኒሑ። ካልኣይ ከኣኒ እዚ ናይ እገዳ ናይ ሕብራት ሃገራት ተባሂሉ ከም መመኽነይታ ናይቲ ውፅኢት ናይ ሕመቕን ዘይብቕዓትን ናይቲ ስርዓት ናይ ጌጋታት ናይቲ ስርዓት ፍሽለት ናይቲ ስርዓት ከም መመኽነይታ ክጥቀመሉ ጸኒሑ ኣብ ዝሓለፈ ዓመት ክልቲኡ ተላዒሉ ግን ኣብ ውሽጣዊ ህይወት ናይ ኤርትራ ዋላ ሓንቲ ዝመፀ ለውጢ የለን። እዚ ከዓ መመሳመሲ ጥራይ ይጥቀመሉ ነይሩ ስርዓት ዘይኮነስ ከም ጉልባብ ናይ ፍሽለቱ ኣብ ኩሉ መዳያት ናይ ሃገራዊ ህይወት ናይ ኤርትራ ዝኽተሎ ዝነበረ ጉጉይ መላታት ዝወስዶ ዝነበረ ጉጉይ ስጉምትታት ኣብዚ ኩነታት እዚ ኣውዲቑ ክነስቡ እዚ ኩነታት እዚ ከም ብግዳም ዝመፀ ብጠንቂ እገዳ ብጠንቂ ስእነት ጸጥታ ሃገር ውሕስነት ልዕላውነት ሃገር ተባሂሉ እዚ ሓደጋታት እዚ ወይ ጠንቅታት ዝተለዓለሉ ከዓ ዝኾነ ለውጢ የለን። ንኣብነት ስምዕ ሰላምን ምሕዝነትን ምስ ኢትዮጵያ ተፈሪሙ ቅድሚ ዓመትን ገለን ኮይኑ ጉዳይ ዶብ ኣይተፈትሐን። ሰራዊት ኢትዮጵያ ካብ ሉዓላዊ መሬት ኤርትራ ኣይወፀን። እቲ ኸፊቱ ዝነበረ መሰጋገሪ ኣብቲ ዶባት ብምሉኡ ተዓፅዩ ዝመፀ ለውጢ የለን። ዋላ እዚ ሽልማት ናይ ቀዳማይ ሚኒስትር አብይ ኣሕመድ ብምኽንያት ናይ ኣብ መንጎ ኤርትራን ኢትዮጵያን ዝተፈጥረ ሰላም ተባሂሉ ብቃል እምበር ብግብሪ ዝመፀ ሰላም የለን። ብቃል እምበር ብግብሪ ዝተቐየረ ኩነታት የለን። ሃገራዊ ኣገልግሎት ከም ቀደሙ ኣሎ። እቲ ደቋሲ ስጉምትታት ናይ ስርዓት ኣቦትኡ ኣሎ። እቲ ናይ ኩፖን ቁጠባ ኣቦትኡ ኣሎ። ተነፅሎ ብደረጃ ዞባ ብደረጃ ዓለም ናይ ኤርትራ ኣቦትኡ ኣሎ። ዝመፀ ለውጢ የለን። ስለዚ እቲ ብሰላም ብምኽንያት ሰላም ተባሂሉ ዝተዋህበ ኣብ ዘይግዚኡ ዘይግቡእ ኮይኑ ይስማዓኒ ብሰፍሕ ዝበለ መግለፂ እውን ይበሉ። ኤርትራውያን ግን ወይ ዓሚቑና ይንሓስብ ኢና ወይ ኣይርዳእናን እዩ። ብዙሓት ዮሃና ፅቡቅ እዩ ገለ እንታይ ፅቡቅ እንታይ ለውጢ መፅኡ ወላ ሓንቲ ዝመፀ ለውጢ የለን። ምናልባት እቲ ትፅቢት ናይ ሰላም ናይ ገለ ዓብ ነይሩ። ኣብ ዝሓለፈ ዓመት ግን ዳርጋ ዝኾነ ለውጢ ክመፅእ ስለ ዘይከኣለ እቲ ካብቲ ዶባት ብጠንቅቲ ኩናት ተመዛበለ ህዝቢ እውን ኣብ ዓድታቱ ተመሊሱ ንቡር መነባብሮ ክገብር ስለ ዘይከኣለ ብወገን ኤርትራ ዝመፀ ለውጢ የለን። ለውጢ ብዘይበሉ እዋን እቲ ዝተዋህበ ሽልማት ሰላም ኣነ ብቑዕ ምኽንያት ወይ ብቑዕ መምዘን ዝተገብረሉ ኮይኑ ይሰማዓንን። ዳርጋ ናይ ህውኽ ስጉምቲ ምናልባት ናይ ሓያሎ ዝተዋህቦ ቅድሚ ሕጂ ዘጣዓሰ ኣብነታት ኣሎ። እዚ እውን ምናልባት ዘጣዓስ ከይከውን ተኽእሎ ኣሎ። ብጣዕሚ እቲ ብብዙሓት ኣካታዕ ጉዳይ ኮይኑ ዋላ እቲ ናይ ምዕራብ ሜድያታት ከይተረፈ እውን ዳርጋ ናይ ላቅሳ ዓይነት ፅሑፋት ፅሒፎም ልኦም ምክንያቱ ሽልማት ንዘይተፈትሐ ጉዳይ ከም ዝፈትሐ ተባሂሉ ጋዜጣታት ገለ ዝፀሓፉሉ ኣሎ። ኤሪ ፕላትፎርም ዘውፃኹሞ መግለፂ እውን ርአየ ነይረ። ብሓቂ እቲ ኩሉ ኤርትራዊ ዝፅበየ ፍታሕ ምዝ ናይ ሰላም ክመፅእ ዝተፀበነስ ኣይመፀን ብመንፅር ናይ ሰላም እንተኮይኑ ሕጂ ከም ምኩር ተጋዳላይ ከም ኣምባሳደር
ከምኡ ድማ ኣብ ዝተፈላለየ መፅናዕታዊ ትካላት ከም ሓደ ፍሉጥ ኣመኻሪ ኮንካ ክትነጥፍ ፀኒሕካ ኢኻ ኣምባሳደር። ሕጂ ሃገርና ኤርትራሲ ምዝ ዘለካ ተመክሮታት ኣብ ከመይ ደረጃ እያ ዘላ? ካብዚ ንክትወፅእ እንታይ ክግበር ዘለዎ? ደንበ ናይ ደለይቲ ለውጢ ኸ እቲ ዝግባእ ይገብር ደሎ? እንታይ ዝጎድሎ ዘሎ ወይ ክመሓይሽ ዘለዎ? ኩነታት ሃገርና መቸስ ብዝኾነ መምዘኒ ቁጠባዊ ኩነታት፣ ፖለቲካዊ ኩነታት፣ ማሕበራዊ ህይወት ናይ ህዝብና ኤርትራ ትበሃል ሃገር ካብቲ ምስረታ ትሒዙ ኣብ 1890 ከም ግዝኣት ናይ ጣልያን ካብቲ ድኮና ትሒዙ ዋላ ዘበና ካይዳ ሓሊፉ ብዘረባ ብዕላል ንሰምዖ ካብ ዓበይቲ ናእሽቱ ከለና ኣብ ከምዚ ዘላቶ ክፉእ ሕማቕ ኩነታት ንህዝባ ናብ ፍጹም ድኽነት፣ ፍጹም ስእነት፣ ፍጹም ሓሳረ መከራ ዘውደቐ ስርዓት እዚ ስርዓት እዚ ጥራሕ እዩ መወዳድርቲ የብሉ። ካብዚ ዘላቶ ደልሃመት ንምውፃእ ብመሰረቱ ለውጢ ናይ ስርዓት የድሊ። ስርዓት እዚ ክሳብ ዘሎ ሓደ ዓመፀኛ እዩ፣ ሓሳድ እዩ፣ ዝኾነ ፅቡቕ ናይ ኤርትራን ናይ ህዝቢ ኤርትራን ክርኢ ኣይድልን። ክንዲ ዝኾነ ንኩሉ ሰብኣውን ባህርያውን ፀጋታት ናይ ኤርትራ ኣባኺኑ ንኤርትራ ኣብ ከምዚ ዓይነት ውድቀት ኣብፅሕዋ ኣሎ። ነዚ ቀዳማይ ስጉምቲ ለውጢ ናይ ስርዓት እዩ። እቲ ካልኣይ ስጉምቲ እዚ ስርዓት እዚ ኣብ ዝቕየረሉ እዋን ነቲ ዝትከል ስርዓት ኣብ ክንዲ ቀጣዊ መተካእታ ናይ ስርዓት ዝኸውን ናይ ብሓቂ ናብ ፍትሒ ዘመሓድር ሕጊ ዝምእዘዝ ሰብኣዊ መሰላት ህዝቢ ኤርትራ ዝኽብር ዴሞክራሲያዊ ስርዓት ንምቕያር ምቅርራብ የድሊ። ስለዚ ጥዕማም ለውጢ ንምቅልጣፍን ለውጢ ከዓ ናብ ዴሞክራሲያዊ ስግግር ከም ዴሞክራሲያዊ ስግግር ከም ዘምፅእ ንምርግጋፅን ቃልሲ ክካየድ ኣለዎ። ኣብዚ ኤሪ ፕላትፎርም ነቲ ኣብ ኤርትራ ዝረአ ፍጻሜታትን ሓድሽ ዝምዕብል ኩነታትን እንዳመዘነ ማእዝን ዘትሕዝ ርእቶታትን ትንታኔታትን ይህብ። ንኣብነት ብዓዚ ናይ ሽልማት ኖቤል ናይ ቀዳማይ ሚኒስትር ኢትዮጵያ ግቡእ ድያ ይግቡእ ዘይግቡእ ምዃኑ ምክንያታቱ ዘርዚሩ ይገልጽ። ገለ ካብ ዝተቃውሞ ዝበሃል ዮሃና ዶ ፅቡቕ ዶ ገለ ኢሉ ምክንያቱ የብሉን። ሕጂ ህዝቢ ምህታት ካልእ ስልኳ ናይ ስርዓት ናይቲ ጨፍላቕ ስርዓትን ሰለይቲ ይኹኑ ሃሱሳት ናይቲ ሰላይ ስርዓት ናይቲ ዓማፅ ስርዓት ወይ ዓመፀኛ ስርዓት ከምኡ እውን ናይ ናፃ ልዕላዊት ሃገር ኤርትራ ተፃባእቲ ዝኾኑ ሓይልታት ኣብ ውሽጢ እንዳሰለኹ ነቲ ተቃውሞ ማእዝኑ ከስሕትዎ ፍትኑ ስለ ዘለዉ ነቲ ቁኑዕ ማእዝን ንምትሓዝ ከዓ ሓደ ካብቲ ብቐንዱ ዝሰርሓሉ መዳያት ናይ ንጥፈት እዩ። ንኣብነት ብዛዕባ ኩነታት ሰብኣዊ መሰላት ኣብ ኤርትራ ብዛዕባ እቲ ናይ ብሓቂ ተግባራውነት ናይ ስምምዕ ሰላምን ምሕዝነትን ኤርትራን ኢትዮጵያን ኩሉ እኳ ብደረጃ ሕልና ዝድለ እኳ እንተኾነ እቲ ጭቡጥ ኩነታት ናይ ክልቲአን ሃገራት እንታይ ይመስል ዝተመጣጠነ ረብሓታት ከምፅእ ዝኽእል ሓባራዊ ዝምድናታት ክግበር ደከኣል ቁጠባ ኤርትራ ተዓፅዩ ዋላ ዋኒንተኛታት ኤርትራውያን ወይ ኤርትራውያን ኢንተርፕረነርስ ካብ ኤርትራ ወፃኢ ኣብ ዓዶም ዘቤታዊ ወፍሪ ምግባር ተኸልኪሎም ወይ ተዓጊቶም ናቶም ድኳናት ፋብሪካታት ተዓሽጉ ፈቐዱ እንዳሃለዉ ከመይ ገይሩ እዩ ናይ ወፃኢ ወይ ግዳማዊ ወፍሪ ክመፅእ እዚ ኩሉ ኣድረስት ክኸውን ኣለዎ። ስለዚ ኣብዚ ኣብ ክንዲ ምስቲ ዝመፅእ ብፍላይ ካብ ሶሻል ሚድያ ዝዋዕዋዕ ናይ ፈጠራ ወሬ ናይ ጠቐነ ናይ ገለ ስኢልካ ምስ ሆ ምባል
اتكونت انتاي مسيل كانت كا مصنعتات كيركا اصاريخا معزن متحاز حدا خبتي كند اماماتنا ايري بلاتفورمي زخا نتهاجراو حيل زدلدل نستفلالي حاسساوي سلاوي وجلاوي وسكتاريان علامات السلاسل سبات كاني نعم كاني بوتهم متحاز ويجيبهم نتحزبي نتسمعي نمردا يسرح مالتي بتعم صبو مستر امباسادر مودعتا خبلوز دلي نالبات زي العلنا يو زي تنكفنا استخل خلخون انتاي خطوات دلي لبوا ويكا مخر له بحفشا نهزب إرترا كم دما بفلاي نتهم نتسرعت كساب حج زي كوصو عمل كيتكا قلنتو الكانا صبوي لا يمثلك أب شعن ساعة 294 تسائل زوجي ماكرو قطبة بوليسي فريم ورك نيرترا أوشت 10 عمت ناب معبول توداداري رهوان بالسجنان زسفن قطبة كانت حزعينا زبل مبصعانيو بانصارو قطبانا ترميسو حزبنا قداي ناي كتقلصو اندصقم كتحاسبو وش تخدم زنبع حسر مكران سئنتن سقاين كوينو فوضو سدد أب وعزونا بسدات معات حدقاتات بوقت حياة مدربة ودو أب سيناي أورغان هارفست زغورو قداي غورو أما أكلاي بحري تحد هزبي إرترا نزي ننتزي أيكونن نسالة ساعة تقاليسو معلازي بلو مسواتي ناي بلسات دقو عنوات ناي فتواها قولو تحت يزخلو يزخفلو زي كونن زقبو يزكون تازجن سب زمصوس لزخونه سب كاقيرو خيلي جن نقح سب كل معزن زحازي حجراوي من قد حيزو زخيد بزي يمان صقام زلخع ناي تصاباتن ناي تسرعات حسوساتن سليتن كايدو وفر زي كونه ناي بحقي نهزبي ارترا زبقع هزبي ارترا فتاو سرعتي فتاو حقي بحق نداباي بستفلا كبابي بحق نداباي زنبابل اخبار حقي جزءات حقي زرقاقص فتحو سرعت كل ارتراو خا معر عدل ارتراو كل ارتراو معر تبصح لازم بمعرنت كنبر الله زخل هاجر ارترا نمصا كي تحلل خقالس كخلالو اتيمان صقام زمصو هبوبلاتات نعون بوتو النات حزي ما أزن حيزو قدس الكم زلو ترايك الله ودلي طعمي يقندنا كور أمباسادر عند برهان ولا جرجس سنتنا .com سلس ذهب كايو سفيح مبرهي بزح أستمرو هزبون كم قسمالو يتأمامنيو صاخم قديم تجارة لاي موال كخرتت إلكا كافت صبوق نابقد لغيركا مغاني تسرعت صبوق أي فديكان الجون ندم بدليت فتحي اتقبو واتحو أم تحازن أم حيالون بزيق إمكازل لها تقال تقورز لها أبركتو بتعمي خمس كنا كايدلي بسم تخاتلت مالتي كالوت كما خاز أمسلو ون زقبرو زلو أبركتو بزقات أمز خمس جنوم دلي جن أزيوم بزحات كوركت زقبوهم كأني زسقطون كم زلو كل سب زاربو اللي زفلطيو سلازي ساتون تسيهم أبزي وانزي إجامهم كوركتو تاريخاو قداي اللوهم مالتي مو بزقات أمزي سنتنا نقولهم تاريخاو وركتو انتسوا بتعمي يغني لنا
ኢንተርቪው ክገብር ፀናሕኩ ዮሃንስ ፀጋይ ካብ ስኒትና.ኮም يقنينا مستر أمباسادر طعمي أن اللي أو كم يخد أخوي نمبر سيدنا تجبرو زلا نقول بزعبة إرترا زي ما حبريتات زعبة إرترا زجبر في الساميتات بمكلح أنا بكل إرترا وخمس بصح ناتار إيتو خي وسخت كم زلو بمزرقح تجبرو زلا أبلطون مرداتان يتزتن أمونجو إرتراويان نمدنفع تجبرو زلا أبركتو بتعمق حبيبي نزخ أكم وجسك هذا Thank you. Salam Ambassador.